ሰላም፣ ከመይ ቀኒኹም ዝኸበርኩም ተኸታተልቲ መደብ መልሲ ኣብ መስመር? ከም ወትሩ ንሎሚ እውን ዝተፈላለየ ሕቶታት ቀሪብናልኩም ኣለና። ብቁፅሪ ቴሌፎን 12 24 54 ከምኡውን 12 24 74 ብምድዋል ክትሳተፉ ንዕድም። ኣብ መስመር ሰብ ኣለና። ሄሎ፣ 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 ኣብ መስመር ዘለኻ? ሰላም። መልሲ ኣብ መስመር ደው ኢልክ ኣለኻ። መን ክብል? ሚካል። ሚካል መን? ሚካል ገብረብርሃን። ካበይ ኢኺ ሚካል? ካብ ኣኽርያ። ቀዳመይቲ ደዋሊት ኢኺ። ፅቡቅ ዕድል ምነየልኪ። ኣብ ቀዳማይ ደረጃ ትፈልጥያ ኢኺ እዛ ፀወታ ሓቀይ? እዎ፣ እዎ። ስለዚ ብቀዳማይ ደረጃ ካብ ቁፅሪ 1 ክሳብ 10 ኣለኪ፣ ሓንቲ ክትመርፂ። ቁፅሪ 3። 3። ፅቡቅ ዕድል ምነየልኪ። እታ ሕቶ ብሓባር ክንንብባ ኢና። ባጤራ ኤርትራ ናቕፋ ይበሃል። ባጤራ ሩስያ ኸ? ባጤራ ኤርትራ ናቕፋ ይበሃል። ባጤራ እንታይ? ሩስያ። ባጤራ ሩስያ? ሩብል። ሩብል። ቁኑዕ መልሲ። ቁኑዕ መልሲ። 110 ኣውሒስኪ ኣለኺ ሚካል። ናብ ካልኣይ ደረጃ ንኸይድ ወይስ ኣኽለና? ይቕፅል እየ። ንቅፅል። ኣርያ፣ ኣብ ካልኣይ ደረጃ እውን ካብ 1 ክሳብ 10 ሓንቲ ቁፅሪ ምረፂ። 3 ከማ። 3 ሕጂ እውን። እዚኣ ምስ ታሪክ ምትእስሳር ኣለዋ። ቃል ብቓላ ምናልባት ተደይመለስክያ እውን ደሓን ኣብቲ ከባቢ እንተ ደኣ ፅቡቅ ጌርክ እቲ መብርሂ ሂብክና። ድምፂ ዓው በል ናትካ። ትሒቱ ክሎ ድምፂ? እዎ፣ ናትካ ድምፂ ትሒትንና። ሕጂ? ኣረ፣ ሕጂ ቀፅል። ደሓን ኣሎ ሕጂ? ከም ብበልክ የበል እታ ሕቶ። ኣረ፣ እታ ሕቶ። ምንቅስቃስ ሓርነት ኤርትራ ማለት ሓራካ ካልኣይ ስማ ማሕበር ሸውዓተ ዝብል እዩ ነይሩ። ስለምንታይ? ሰሚዕኻዮ ትፈልጥ ዲኻ ሓራካ ዝበሃል? እዎ። ማሕበር ሸውዓተ እዩ ዝበሃል ነይሩ። ስለምንታይ? ስለምንታይ ማሕበር ሸውዓተ ዝበሃል ነይሩ? እዋ። ኣረ፣ እስካ ኣብዚኣ ካልኣይ ሓወይ ኣሎ ዶ ክበካ ዶ ንዑ? ኣረ፣ እታ ካርድ ንመን እያ ሽዑ? ሓን ሼር ንገብራ፣ ናይ ኣሕዋት ንገብራ። ኣረ፣ እታ ቀዳመይቲ ሕቶ ሓጊዙኪ ዲባ? እዎ፣ ንተሓጋገዝ ኢና። ኣረ፣ ኣምፅያ። ኣረ። ሄሎ ጴጥሮስ። መርሓባ። ከመይ ውዒልና? ግርማ ሓዊ ሚካል፣ ቀፅል በል። ማሕበር ሸውዓተ፣ እታ ጉጅለ በብሸውዓተ እዮም ዝመቃቀሉ ነይሮም። ብኸም እያ። ካልኣይ ነገር፣ ኣቤት? ይመቃቀሉ ነይሮም ከመይ ማለት? እወ፣ ንኣብነት ሓንቲ ጉጅለ ሲ ሸውዓተ ኣባላት እዮም ነይሮማ፣ ብዘይካ ካልእ ኣባል ኣይፈልጡን እዮም። ሸውዓተ እዮም ጥራይ እዮም ዝፈልጡ። ነፍሲ ወከፍ ጉጅለ ሸውዓተ፣ ብሸውዓተ ኣባል ዝቆመት ስለ ዝኾነ እዮም ማሕበር ሸውዓተ ዝበሃሉ ነይሮም። ልክዕ። ብሸውዓተ ትውደብ ስለ ዝነበረት። ቁኑዕ መልሲ። ቁኑዕ መልሲ። ስለዚ 330 ኮይኑልኩም ኣሎ። እንተ ደኣ ትቕፅል ሕቶ ንቐፅል ኢልኩም፣ 660 ክኾነልኩም እዩ ማለት እዩ። እንታይ? ሓራይ ንቐፅላ። ንቐፅል? ፅቡቅ። እወ። ስለዚ እንተ ደኣ ሳልሰይቲ ደረጃ እንተ ደኣ ደይመለስክያ ግን እተን 220 የለዋን፣ እታ 110 እያ ክትወሃበኪ ማለት እዩ። ኣረ፣ እሺ፣ ንምልሳ ከዓ ንኸውን። ተስፋ ንገብር። ስለዚ ብሳልሳይ ደረጃ ቁፅሪ 3 ወይስ ካልእ? ከማ ቁፅሪ 3። ቁፅሪ 3። ኣረ፣ ቁፅሪ 3 እዚኣ ምርጫ እያ። ስለዚ ሓንቲ ዕድል እያ ዘላትኪ ማለት እዩ። ኣረ፣ እሺ፣ ትሕግዘና። ምርጫ እንድያ እዚኣ፣ ከመይ ከም ንገብራ እንደ ክንሪኣ ኢና። ከም ብበልክ እየ። ከም ብበልክ እየ ደሓን። ኣብ ሓገዝ ከይበፃሕ ክትምልስ እያ ተስፋ ገብር። ኣብ ዓለም ዓመታዊ ዝበዝሐ ወግዓዊ ህዝባዊ በዓላት ዘለዋ ሃገር መን እያ? ሀ ኢራን፣ ለ ስሪላንካ፣ ሐ ግብፂ፣ መ ኔፓል። መ እንታይ? ኔፓል። ኔፓል። ፌስቲቫላት ማለት ድዩ? ህዝባዊ በዓላት፣ ዝተፈላለዩ ህዝባዊ በዓላት። ኣብ ዓለም፣ ኣብ ዓመት ማለት እዩ። ኣብ ዓመት። ህዝባዊ በዓላት። ዝበዝሐ ዘለዋ እያ። በተን ምርጫ እስከ ድገመለይ። ኢራን፣ ስሪላንካ፣ ግብፂ፣ ኔፓል። ኢራን፣ ስሪላንካ፣ ግብፂ፣ ኔፓል። ክሓንሳብ 35 ህዝባዊ በዓላት እዩ ዘለዋ እታ ሃገር ኣብ ዓመት። 35። ኣብ ዓመት 35። ክንሓታተላ እስከ ቁሩብ። ኣረ፣ ሓታተላ ግን ግዜ ኣይትውሰዲ። 30 ካልኢት ክንበኪ ኢና። ኣራይ፣ 30 ካልኢት እታ ሰዓት ምስ ጀመረት ክነግረኬ። ሓንቲ ምርጫ ተጉድለለይ ዶ? ሓንቲ ምርጫ? ኦ፣ ማሲ ሰለስተ ክትገብረለይ ተን ዝመፀ ከም ሓገዝ። ሓራይ ግብፂ ኣጉዲለልክ ኣለኹ። ግብፂ ኣጉዲልካለይ? ኦ፣ ኢራን፣ ስሪላንካ፣ ኔፓል። ኢራን፣ ስሪላንካ፣ ኔፓል። እታ ግዜ ግን ትኸይድ ኣላ። ኣረ፣ ዕድልና ክንርኢ ኔፓል ትኹን። ዕድልና ንርኢ። ዋዓቀ ቁኑዕ መልሲ። ኦ፣ ቴንክ ዩ። ዕድለኛ እየ። ቀዳመይቲ ደዋሊት፣ ቀዳመይቲ ተዓዋቲት። ቀዳመይቲ ተዓዋቲት ናይ ብሓቂ። የቐኒየልና ሚካል፣ ነመስግነኪ። 660 ካርድ ናይ ሞባይል ናብ ሞባይል ከነስግረልኪ ኢና። ኣዚና ነመስግነኪ፣ የቐኒየልና። ካልእ ሰብ ኣብ መስመር ኣለና። ሄሎ። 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 መርሓባ፣ መን ክብል? ሰላም፣ ናርዶስ። መን? ናርዶስ። ናርዶስ መን? ናርዶስ ኣስራት። ናርዶስ መን? ናርዶስ ኣስራት። ኣስራት። ካበይ ኸ ናርዶስ? ካብ ጎዳይፍ። ጎዳይፍ። ኣራይ፣ ከም ሚካል ጽቡቕ ዕድል ንምነየልኪ። ኣቐዲማ ደው ኢላ ዝጸንሐት ተዳ ሰሚዕኽያ ኮይንኪ ሰለስተ ሕቶታት መሊሳቶ። 660 እያ ወሲዳ። ዋ፣ ህልያ ጸኒሕና ኢና። ሰሚዕኽያ? ኦ፣ እተን ሕቶታት ፈልጥየን ጸኒሕኪ ወይስ? ኦ፣ ክንፍትን ጸኒሕና። ክንደይ መሊስኪ ነርካ ኣብአን? ሓንቲ። ሓንቲ ዓይነቲ? እታ ናይ ኔፓል። ናይ ኔፓል ትፈልጥያ ጸኒሕኪ? መወዳእታ። ጽቡቕ። እዚኣ መሊስዎም ፈጸኒ። ምሳኻ ጸንሐ መሊስዋ። ጽቡቕ፣ ጽቡቕ። እሳያ በርቲዓታ ነይራ፣ ብግምት እያ መሊሳታ ሚካል። ጽቡቕ። በሊ፣ ምረጺ ቁጽሪ 3 ኣብ ሰለስቲአን ደረጃ ሚካል መሪጻተን እያ። ካብ ብዘይካ ቁጽሪ 3። ቁጽሪ 8። 8። ጽቡቕ ዕድል ምንየልኪ። ኣሜን። ብዛዕባ ታሪኻዊ ብረታዊ ቃልስና እያ እዚኣ። ምስኡ ምትእስሳር ኣለዋ። ከም ብበልኪ እታ ሕቶ። ኣረ። ኣብ ታሪኽ ብረታዊ ቃልሲ ኤርትራ ብልሙድ ካልኣይ ወገን ህዝባዊ ሓይልታት ተባሂሉ ዝጽዋዕ ሓይሊ ነይሩ። ቀንዲ መጸውዒ ስሙ እንታይ ነይሩ? እዚኣ መልሲ ወፂኣላ ይቕሬታ፣ ክንቅይራ ኢና እዚኣ ሕቶ። ቴክኒካዊ ኩነታት እያ። ትፈልጥያ ነርክ ዲኻ ኸ? እንታይ ምፈተና ነርና ዶ? ንዓን ሰልፊ ናጽነት ኤርትራ ንዓን ንፍልጠት ትኾነና። ስለዚ ናብ ካልእ ክንሰግር ኢና። ካልእ፣ ንሓን ቁጥሪ 9። ቁጥሪ 9። ኣራይ፣ ቁጥሪ 9። ብናተይ ርእይቶ ዝሓሸት ሕቶ እያ መፅያት ልክ ደላ። ክነንብባ ኢና። እዚኣ ሕቶ እዚኣ ንክትምልስ እያ ሓንቲ ዕድል እያ ዘላትኪ ወይ ክልተ ድሓን። ብቕርበት ናብ ፀሓይ ሳልሰይቲ ትስራዕ ፕላኔት መን እያ? ብቕርበት ናብ ፀሓይ? ሳልሰይቲ እትስራዕ ፕላኔት መን እያ? ተረዲኣት ክላ ታሕቶ? እዋ። ብቕርበት ናብ ፀሓይ ሳልሰይቲ ፕላኔት። ፀሓይ ኣላ፣ ፕላኔታት ኣብ ፀሓይን ሓንሳ? ዑደት ዝገብራ ሓቀይ? ይስራዓይን ከዓ ከምዚ። እዋ። ብሃዶ እታ ሓንቲ መፅያ? ሕቶ? ኣሃ፣ እታ ንባሃሻና። ንኸይድ ዋለ። ሌናርዶ። ኤርዝ፣ ኤርዝ። ኤርዝ። ምድሪ፣ ልክዕ፣ ቁኑዕ መልሲ። ጂኦግራፊ ኣይተማሃርክያ እንዲ ረሲዕኽያ ዲኻ ወይስ? እዋ፣ ሓስብ ፀኒሐ ደናጊራኒ እምበር። እዋ፣ ሓቂ ተጠንቂቕካ ምምላስ ሓይሽ። ጽቡቕ። ስለዚ 110 ኣውሒስ ክለኺ፣ ንዓና እውን እፎይታ እዩ። ተቐዳሚት እንቋዕ ገለ ምበልክና ነርኪ። እሺ። ሓራይ ንኸይድ ወይስ ኣኽለና? ኖ፣ ንቐፅል። ንቐፅል። ሓራይ ኣብ ካልኣይ ደረጃ ብዘይካ ቁፅሪ 3 ካልእ ቁፅሪ ክትመርፂ ትኽእል ኢኺ። ቁፅሪ 9 ድሓን። 9 ሕጂ እውን። ሓራይ ጽቡቕ ዕድል ምንየልኪ። እዚኣ እውን ምስ ታሪክ ምትእስሳር ኣለዋ። ኣብቲ ብርቱዕ ፖለቲካዊ ቃልሲ ዝካየደሉ ዝነበረ እዋን ናብ 50ታት ኢና ክንምለስ፣ እታ ሕቶ ክንሪኣ ኢና። ብ21 ሕዳር 1950 ኣብ ሓፈሻዊ ባይቶ ሕቡራት ሃገራት ንድሌት ህዝቢ ኤርትራ ዝገልጽ መደረ ብወኪል ፖለቲካውያን ውድባት ኤርትራ ቀሪቡ ነይሩ። ነቲ መደረ ዘስምዐ መን ነይሩ? ኣብ ሕዳር። ኣለኹ ዶ ናርዶስ? ኣሃ፣ እዋ ኣለኹ። እስኪ፣ ወልደ ማርያም? ኣይኮኑን። ኢብራሂም ሱልጣን? ወልደ ማርያም ምስ በልክን ኣብ ኢብራሂም ሱልጣን ክትከዲ ግድን እዩ ነይሩ። ቁኑዕ መልሲ። ኦይ። ኣቦና ሼክ ኢብራሂም ሱልጣን እዮም ታሪኻዊ መደረ ደስምዑሉ እዩ። ስለዚ፣ 330 ኮይኑልክ ኣሎ ናርዶስ። እንታይ ንግበር? እሺ፣ ንቐጽል። ንቐጽል። ስለዚ ቁፅሪ ክንደይ ክንገብር ኣብ ሳልሳይ ደረጃ ኸ? ድሓን ቁፅሪ 9 ንኸይዳ። ቁፅሪ 9። ተስፋ ንገብር ፅብቕቲ ክትኮን እዛ ሕቶ እውን። Thank you። በሊ እዚኣ ኸ ምስ ታሪኽ ምትእስሳር ደለዋ። ከም ብበልኪ። ኣብ 1975 ተጋድሎ ሓርነት ኤርትራ ኣብ ክልተ ከተማታት ኤርትራ እሱራት ናይ ምውፃእ ስርሒት ኣካይዳ ነይራ። ኣበይ ኣበይ? እስኪ፣ ኣብ 1900 75። 75። እስኪ። እታ ሕቶ ንፅርቲ ድያ? እዋ፣ እዋ። ኣራይ። እዋ። እዚ፣ ኣብ ሰንበል ሓንቲ? ሓንቲ? ኖ፣ ኖ። ኣስመራን ዓዲ ዃላ። ኣስመራን ዓዲ ዃላን። ቁኑዕ መልሲ። ኣብ ሰንበል እያ እቲኣ እውን። ቁኑዕ መሊስክያ ነርኪ ኣብ ኣስመራን። ኣለኺ ዶ ናርዶስ? እዋ፣ ኣለኹ። ኣራይ፣ ስለዚ 660 ተዓዊት ከለኺ። ኣዝና ነመስግነኪ፣ የቐኒየልና፣ ከነስግረልኪ ኢና ናብ ኣራይ፣ ሞባይልኪ። የቐኒየልና፣ የቐኒየልና ናርዶስ። እሺ፣ thank you። ኣራይ፣ የቐኒየልና። ናይ ሎሚ ዕውታት፣ ኩለን ዘን ካርድ ወስድወን እዮም ዝመስሉ። ስለዚ ሚካል ገብረ ብርሃን ካብ ኣኽርያ፣ ናርዶስ ኣስራት ካብ ጎዳይፍ፣ ሰለስተ ሕቶታት ብቁኑዕ ስለ ዝመለስዎ፣ ነናይ 660 ካርድ ናይ ሞባይል ተዓዊተን ኣለዋ። ሳልሳይ ደዋሊ ክንሪኦ ኢና። መን ክብል? ሄሎ? ሄሎ? ኣብ መስመር ዘለኻ? ሄሎ? ሄሎ? ዝኸበርኩም ተኸታተልቲ፣ ኣብ መስመር ክሳብ ንረኽቦ፣ ሓፃር መሰጋገሪት ጌርና ክንምለስ ኢና። እዚ መደብ እዚ ወትሩ ቀዳም ቀትሪ ድሕሪ ዜና ዓረብ ብቐጥታ ተፈንዩ፣ ረቡዕ ምሸት ድሕሪ ዜና ትግረ ዝድገም መደብ እዩ። ብቁፅሪ ቴሌፎን 122454 ከምኡውን 122474 ብምድዋል ክትሳተፉ ትኽእሉ ኢኹም። ክንምለስ ኢና። ቁፅሪ 3። ኣብ መስመር ሰብ ኣለና። ሄሎ። ሄሎ። መርሓባ፣ መልሲ ኣብ መስመር መን ክብል? ሄሎ ፔተር፣ ከመይ ውዒልካ? ግርም ግርም፣ ከመይ ውዒልካ? እግዚኣብሔር ይመስገን። መን ክብል? ዘመን። መን? ዘመን፣ ዘመን። ዳኖም? ዘመን፣ ዘመን። ያረታ ብንጹር ኣይሰማዕኳን ስምካ። ዘመን በላሳ። ደሓን በል፣ ናብ ታሕቲ ክንከይድ እምበር ስምካ ሳይሓዝኳ እንደሎ። እሺ፣ ሓረ፣ ሓረ። ቀስ ኢልካ እስኪ ንገረኒ እቲ ድምፂ ማለት እዩ። ሓራይ በል፣ ናብ ታሕቲ ክንከይድ። ብጻየ እውን ኣይሰማዓካን። ሓራይ ክንከይድ ኢና። በታ ቴሌፎንካ መሰረት ግን ከነስግረልካ ኢና። ስምካ ደይሓዝናያ። ኣብ ቀዳማይ ደረጃ ካብ 1 ክሳብ 10 ብዘይካ 3ን 9ን 8ን። ቁፅሪ 1። ቁፅሪ 1። ምርጫ እያ ደላ። ስለዚ እዚኣ ምርጫ እዚኣ እንተ ደኣ መሊስካያ ናይ 110 ካርድ ክትዕወት ኢኻ ማለት እዩ። ሓንቲ ዕድል እያ ዘላትካ ምርጫ ስለ ዝኾነ። ከነንብባ ኢና ብሓባር። ካብዞም ዝስዕቡ፣ ካብዞም ምድረ በዳታት እቲ ዝዓበየ ኣየናይ እዩ? ሀ ካልሃሪ፣ ለ ጎቢ፣ ሐ ታክላማካን፣ መ ሰሃራ። ዘመን ኢልካ ንስምካ ሓቀይ? ዘመን ድዩ? እዎ። ሓራይ። ሓራይ። መን? ምድረ በዳ ሰሃራ መ። ሰሃራ። ክንደይ ይኾን ስፍሓቱ? ቁኑዕ ኢኻ መሊስካያ፣ ስፍሓቱ ኸ? እዋይ፣ ስፍሓቱ ካብ ልክዕ ኣይፈልጣን እየ፣ ግን ሰሃራ ብድሕሪ ካልሃሪ መስለኒ ካልኣይ። እ? ሰሃራ ዝዓበየ ድሕሪ ኻኒ ምድረ በዳ ካልሃሪ ካልኣይ። ስፍሓቱ በል ክነግረካ፣ ንኣፍልጦ ኾነካ 9.2 ሚልዮን ትርብዒት ኪሎ ሜተር እዩ። ቁኑዕ መልሲ ኢኻ መሊስካ ዘለኻ ዘመን። ስለዚ ሰሃራ እቲ ዝሰፍሐ እዩ። 110 ኣውሒስካ ኣለኻ ኣብ ካልኣይ ደረጃ። ቁፅሪ ክንደይ? ዘመን? ሰለስተ። ቁፅሪ 3። ተሓቲታ እያ ቁፅሪ 3። ቁፅሪ 3ን 9ን ተሓቲተን እየ። ቁፅሪ 7። 7። ሓራይ እዚኣ ፅን ኢልካ ስምዓኒ። ሓራይ። ከም ብበልካ እየ። ንሰብኣይ መበለት እትምርዖ ሰበይቲ እንታይ ተባሂላ ትፅዋዕ? ከደገም? ንሰብኣይ መበለት እትምርዖ ሰበይቲ እንታይ ተባሂላ ትፅዋዕ? ባህላዊ ሕቶ እዩ ወይ ናይ ቃላት ሕቶ እዩ። ክንደይ ዕድል ኣለኒ? ክንደይ ክበካ? ክንደይ ዕድል? ካብ ሓሙሽተ ዶ ይውሕድ? ደሓን ኣርባዕተ። ሰለስተ ዶ ንግበረን? ኣርባዕተ ደሓን። ሓራይ በል። ሓያም ዶ ትኸውን? ሓያም ኣይኮነትን። እዋ። ንሰብኣይ መበለት እትምርዖ ሰበይቲ እያ ኢልካኒ። እዋ። ሓንቲ ዕድል ከይዳ እያ። እስከ ድገመለይ ፅቡቅ ጌርካ። ንሰብኣይ መበለት እትምርዖ ሰበይቲ እንታይ ተባሂላ ትፅዋዕ? ሰብኣይ መበለት እ? ሰብኣይ መበለት ኣይኮነን፣ ሰበይቲ። ኣይሰማዕኻን? ንሰበይቲ እያ መበለት ንብላ፣ ንሰብኣይ ኣይኮናን መበለት ንብላ፣ ንብሎ። እ? ተረዲእካኒ? ሰብኣይ ኣይኮነን። ሰብኣይ ኣይኮነን? ንሰበይቲ ዘይኮናን መበለት ንብላ። እወ። ንሰብኣይ መበለት፣ ሰብኣይ መበለት። ነታ መበለት ሰብኣያ እትምርዓዎ ሰበይትስ መን፣ እንታይ ትበሃል? ኣለኻ ዶ? እወ ኣለኹ። መልስ በል። ትበላ ንእሽተይ? እ? እታ ቴሌፎንካ፣ እታ ቴሌፎን ትሮፖ ናብ ኣፍካ ኣቕሪብካያ ኣለኻ። ቁሩብ ፍንትት ኣብላ እሞ ብንጹር ክሰምዓካ። እሺ፣ ፈንቲተያ ኣለኹ እሞ፣ ቁሩብ ሂንት ክትበኒ? መብርሂ ንጽርቲ እያ ደላ ታሕተ። ንሰብኣይ መበለት እትምርዖ ሰበይቲ እንታይ ተባሂላ ትጽዋዕ? እቲ ሰብኣይ ምዉት እዩ ክትምርዓዎ ኣይትኽእልን እያ። በቃ፣ እልሳያ ታሕቶ። ቅኑዕ መልሲ። ምኽንያቱ መበለት እንታይ ማለት እዩ? እታ ቃል ነታ መበለት ተዳ ፈሊጥካያ ብቐሊሉ ኢኻ ትምልሳ። መበለት ማለት ሰብኣያ ዝሞታ ስለ ዝኾነ፣ ስለዚ ምስ ዝሞተ ክትምርዖ ስለ ደይትኽእል፣ ክትምርዖስ ኣይትኽእልን እያ ማለት እዩ። ስለዚ እታ ሕቶ መበለት እንታይ ማለት እዩ ክንዲ ምባል፣ ዘምፀናያ ኢና። ስለዚ ጽቡቕ ተረዲኣትካ ኣላ፣ ቅኑዕ መልሲ። ስለዚ 330 ተዓዊትካ ኣለኻ። ንቐጽል ወይስ ኣኽለና? ንቐጽል። ዘመን መን ኢኻ እሞ ስም ኣቦኻ? ዘመን መረሳ። ካበይ ኢኻ? ኣስመራ። ኣረ ይበላ፣ ናብ ሳልሳይ ክንሰግር ኢና። ሳልሰይቲ ሕቶ፣ ዓይነት ሕቶ። ዓይነት ቁፅሪ፣ ብዘይካ ቁፅሪ 3ን 9ን። 7 ዶ ትኽእል? 7? ኦ። ኣራይ። እዚኣ እውን ምስ ታሪክ ምትእስሳር ኣለዋ። ናብታ ሕቶ ክንከይድ ኢና። ኣራይ። ዓሊ መሓመድ ዑስማን ቡሪ ምስ ደግያት ማሕራይ ኣብ ታሪክ ኤርትራ ብምንታይ ይዝከሩ? ድገመለይ። ዓሊ መሓመድ ዑስማን ቡሪ ምስ ደግያት ማሕራይ ኣብ ታሪክ ኤርትራ ብምንታይ ይዝከሩ? እቲ ሓደ ሰብኣዊ ምኽባር፣ ሓደ መሓመድ ቡሪ። ሰባር ናኹራ። ሰባር ናኹራ? ዓሊ መሓመድ ዑስማን ቡሪ ድዩ? ከምኡ ዲኻ ኢልካ ሓቀይ? ሄሎ። ዘመን? ክልቲኦም፣ ኣብ ሰባር ናኹራ እዮም። ክልቲኦም ቁኑዕ መልሲ። ክልቲኦም ሰበርቲ ናኹራ ተባሂሎም እዮም። ምስ ካልኦት ብፆቶም ካብ ማሕየሮ ደሴት ናኹራ ዘምለጡ ተባሂሎም። ኣብ ግዜ መግዛእቲ እንታይ እዩ? መግዛእቲ ጥልያን። መግዛእቲ ጥልያን። ቁኑዕ መልሲ። ስለዚ ዘመን 660 ተዓዊትካ ኣለኻ። ሎሚ ብምለኹም ኢኹም 660 ተዓወቱ ዘለኹም። ፅቡቅ Thank ነገር። you, thank you, thank you. የቐንየልና ዘመን። ተሳትፎኻ ይፈልየና። ኣብ መስመር ሰብ ኣለና። ሄሎ። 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 ሰላማት፣ ኣብ መስመር ዘለኻ ወይ ዘለኺ? ሄሎ። ሄሎ። መርሓባ፣ መን ክብል? ሳምራዊት። ሳምራዊት። ሳምራዊት መን? ሳምራዊት ወልደ ገብርኤል። ወልደ ገብርኤል። ካበይ ኢኺ? ቁሸት። ቁሸት። እዋ። ዓራይ ሳምራዊት፣ ከምዞም ዝሓለፉ ንስኺ እውን ሙሉእ ክትምልሲ ተስፋ ገብር። ፅቡቅ ዕድል ከዓ ምነየልኪ። ኣብ ቀዳማይ ደረጃ ቁፅሪ 1፣ 3፣ 8ን 9ን ተሓቲተን እየን። 7። 7። ፊዚክስ ድያ እዚኣ? ትኸውን ደላ ተማሃሪት ዲኺ? እዋ። ዓራይ ብቐሊሉ ትምልስ እያ ትኽእል ኢኺ ኢለ ሓስብ። ክንሪኣ ኢና በሊ እታ ሕቶ። መዐቀኒ ምጣነ ሓይሊ ኤሌክትሪክ ዋት ተባሂሉ ይፅዋዕ። ሚልዮን ዋት እንታይ ተባሂሉ ይፅዋዕ? ሚልዮን ዋት። እስኪ ሓንቲ ኣፅንሓኒ። ሓግዘኒ። ኣለኹ ዶ? ኣለኹ። ሰሚዕኺ ትፈልጢ ዲኺ? እዋ። ሳምራዊት? ገለ ሓግዘኒ ኣሎ? ገለ ሓግዘኒ። እዚኣ ሓገዝ የብላን። ብዙሕ ግዜ ኢኻ ትደጋገም እንድያ ኣብ ዝተፈላለየ ነገራት። ቁሩብ፣ ቁሩብ። ከመይ እሞ ክንገብራ ኢና? ወይ መልሳ ጥራሕ እየ ክነግረኪ ዝኽእል። መልሳ ምስ ሰማዕኽያ? ኣንፈት ገለ። ኣንፈት? ገለ ኣንፈት። እዋ። ከመይ እሞ ክንገብራ ኢና ወደይ እዚኣስ? ሓቂ ዘረባ ዋላ ክነግረኪ ተደለኹ ዋላስ ኣይክእልኒ። ይቕሬታ። ተሓቶ እስከ ድገመለይ። መዐቀኒ ምጣነ ሓይሊ ኤሌክትሪክ ዋት ተባሂሉ ይፅዋዕ። ሚልዮን ዋት እንታይ ተባሂሉ ይፅዋዕ? ቾይስ ከገለ ብሎ። የብላን እዚኣ። ሚሊዋት። ሚሊዋት፣ ሚሊዋት ዝኸውን በለ። ሚሊዋት ከ? ሚሊዋት? ኣይኮነን። ምረፅ ኣይኮነን፣ ፈሰብ። ገለ ምረፅ። ዮታዋት ከ? ዮታዋት ከ? ዴካዋት? ዮታዋት። ኣይኮነን። ኩለን ክትበፅሐን ኢኺ እዚአን። ዮታዋት። ዜታዋት ከ? መን? እንታይ? ዜታዋት። ቤታ? ዋት። ቤታ። ዜታዋት፣ ዜታዋት። ኣሃ። ኣይኮነትን። ናይ መወዳእታ ዕድል ሕጂ። ሄሎ። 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 ሰላማት። 1 ሚልዮን ዋት ትብል። ሚልዮን ዋት። ሚልዮን ዋት። ሚልዮን ዋት ከ? ሚልዮን ዋት? እዋ። እሳ እኳ እታ ሕቶ ሚልዮን ዋትስ እንታይ ተባሂሉ ይፅዋዕ? 1 ሚልዮን ዋት። 1 ሚልዮን ዋት። ኣራይ በላ በቃ ይመለስክና እዚኣ። ሳምራዊት ወልደ ገብርኤል ካብ ቁሸት ነመስግነኪ። ካልእ ግዜ ክትዕወት ተስፋ ንገብር። ሜጋዋት እዩ ዝበሃል። እታ ሕቶ በብቐርብ ካብ ትኸይድ ምመለሰታ መስለኒ። ሓራይ ናብ ካልእ ክንሰግር ኢና። ናብ ካልእ ደዋሊ። ሄሎ። ሄሎ። መርሓባ። መልሲ መስመር። መልሲ መስመር ወመን ክብል? ጃዕፈር ማሕሙድ። ጃዕፈር ማሕሙድ። እዋ። ካበይ? ካብ ዓዲ ሃሎ። ዓዲ ሃሎ። ሓራይ ጃዕፈር፣ ተስፋ ንገብር ስኻ እውን ትዕወት። ኣቐዲሞም ኣርባዕተ ሰባት ደው ኢሎም፣ እቶም ሰለስተ ነናይ 660 እዮም ተዓዊቶም። ዘመን ናርዶስ ሚካል ሳምራዊት ኣጋጣሚ መለሰታን። ስለዚ ኣብ ቀዳማይ ደረጃ ቁፅሪ 2፣ 4፣ 5፣ 6ን 10ን ኣለዋ። ሄሎ። ቁፅሪ ምረፅ ኣብ ቀዳማይ ደረጃ። ቁፅሪ 2። ቁፅሪ 2፣ ራይ። ሓንቲ ዕድል እያ ዘላትካ እዚኣ። ራይ። ድሕሪ ክረምቲ ዝመፅእ ወቕቲ እንታይ ይበሃል? ሄሎ። ድሕሪ ክረምቲ ዝመፅእ ወቕቲ እንታይ ይበሃል? ጃዕፈር ሰሚዕኻኒ? እዋ፣ እዋ፣ ሰማዕካ ኣሎ። ታሕቶ ንፅርቲ ድያ? ንፅርቲ እያ። ኣራይ፣ መልሲ ቃበል፣ ንፅር ኣቢልካ ስኻኻ። ቀውዒ፣ ቀውዒ። ቀውዒ፣ ቁኑዕ መልሲ። ሓንቲ ዕድል ድበልና እያ ብኸምኡ እዩ። ስለዚ 110 ተዓዊትካ ኣለኻ ጃዕፈር። ኣብ ካልኣይ ደረጃ ንስገር ወይስ ኣኽለና? ንስገር፣ ንስገር። ኣራይ፣ ኣብ ካልኣይ ደረጃ ቁፅሪ 3፣ 7ን 9ን ተሓቲተን እየን። ክንደይ፣ ክንደይ ኢልካኒ? 3፣ 7ን 9ን ተሓቲተን እየን። 5። 5። ኣራይ፣ ፅቡቅ ዕድል ምነይልካ ኣብዚኣ እውን። ምርጫ እያ። ተስፋ ገብር ሰሚዕኻያ ትፈልጥ ክትከውን ክንሪኣ ኢና ተሓቶ። ኣብ ዓለም ዕለታዊ ክንደይ ኣባጊዕ ይሕረዳ? ሀ 1.7 ሚልዮን፣ ለ 2.7 ሚልዮን፣ ሐ 3.7 ሚልዮን፣ መ 4.7 ሚልዮን። ሓንቲ ዕድል እያ ዘላትካ፣ ጥንቀቕ በል። ምርጫ ድገመለ። 1.7 ሚልዮን፣ 2.7 ሚልዮን፣ 3.7 ሚልዮን፣ 4.7 ሚልዮን። እስኪ ሓንሳብ ፅንሓኒ ብቲቪ ክሪእኻኒ። ዝበዝሐ ዝሕረዳ ደርሆ እየን ኣብ ዓመት፣ ኣብ መዓልቲ። ድሕሪኡ ብቁፅሪ። ሕቶ እስከ ድገመለይ። ኣብ ዓለም፣ ናይ መወዳእታ ደግመልካ ዘለኹ እዚኣ ሕጂ፣ ፅኒልካ ስማዕ። ኣብ ዓለም ዕለታዊ ክንደይ ኣባጊዕ ይሕረዳ? ሀ 1.7 ሚልዮን፣ ለ 2.7 ሚልዮን፣ ሐ 3.7 ሚልዮን፣ መ ድማ 4.7 ሚልዮን። 2.7። 2.7 ኣይኮነትን፣ 1.7 እያ። 900,000 ከብቲ ሕረዳ መዓልቲ፣ 1.4 ሚልዮን ድማ ኣጣል ሕረዳ። ደርሆ ግን ዝበዝሐ እየን፣ 202 ሚልዮን እየን ኣብ መዓልቲ ዝሕረዳ። ሓራይ ጃዕፈር፣ ነታ ሕቶ ይመለስካያን፣ ካልእ ግዜ ክትዕወት ተስፋ ንገብር። ናብ ካልእ ሰብ ክንሰግር ኢና። ሄሎ። ሄሎ፣ ኣብ መስመር ዘለኻ? ሄሎ። መርሓባ፣ መን ክብል? ጊደ ይበሃል። ግደይ መን? ጊደ እስጢፋኖስ። ግደይ እስጢፋኖስ ካበይ? ሓዝሓዝ። ሓራይ ግደይ፣ ተስፋ ገብር ትዕወቲ። እተን ደቂ ኣንስትዮ ዝደወላ ኩለን ወሲዶን እየን ነቲ ካርድ፣ ሚካልን ናርዶስን፣ ሳምራዊት ጥራይ ኣጋጣሚ። ስለዚ ኣብ ቀዳማይ ደረጃ 4፣ 5፣ 6 ከምኡውን 10 ኣለዋና። እዋ። ሓንቲ ምረፂ። ቁፅሪ 5። ቁፅሪ 5። ሕራይ። ምርጫ እዚኣ ሕራይ። ምስ ታሪክ ምትእስሳር ኣለዋ። ከም ብበልኬ። ሕራይ። ህዝባዊ ግንባር ሓርነት ኤርትራ ብ31 ታሕሳስ 1989 ናጻ ዝለቐቖም ምሩኻት መግዛእታዊ ስርዓት ኢትዮጵያ ክንደይ ነይሮም? ሀ 10,000፣ ለ 8,000፣ ሐ 6,000፣ መ 4,000። ጥንቅቕ ኢልክ መልሲ፣ ሓንቲ እያ ትዓድል። ሕራይ። ቀቅድሚ ናጽነት ማለት እዩ። ቅድሚ ናጽነት 89 ድዩ? እዋ። ሐ 6,000። 6,000 ኣጉዲልክዮም። ኣይመለስክያን፣ 10,000 እዮም። እንግደይ ካልእ ግዜ ክትዕወቲ ተስፋ ንገብር። ሕራይ፣ ሕራይ። ቀኒልና ተሳትፎ ኣይፈለየና። ዝኸበርኩም ተኸታተልቲ፣ ምስ መደብ መልሲ ኣብ መስመር ኢኹም ዘለኹም። ድሕሪ እዛ ሓጻር መሰጋገሪት ክንምለስ ኢና። ቁፅሪ ቴሌፎንና 122454 ከምኡውን 122474 እዩ። ምሳና ጽንሑ። ሄሎ፣ ኣብ መስመር ሰብ ኣለና። ሄሎ። ሄሎ። መርሓባ፣ መን ክብል? ሰላም፣ ከመይ ውዒልካ? ግርም፣ መን ክብል? ዩኤል በል። መን? ዩኤል? ኦ። ዩኤል መን? ዩኤል ወጋሕታ። ወጋሕታ። ሓራይ፣ ካበይ ኢኻ ዩኤል? ካብ ዓዲ ቀይሕ። ዓዲ ቀይሕ። ኮሌጅ ወይስ ካብ ከተማ? እወ፣ ካብቲ ኮሌጅ። ካብቲ ኮሌጅ። እንታይ ዲፓርትመንት ኢኻ? ኢኮኖሚክስ። ኢኮኖሚክስ። እሞ ትምህርቲ ከመይ ኣሎ? አ? ትምህርቲ ከመይ ኣሎ? ትምህርቲ ደሓን እዩ፣ ጽቡቕ። ደሓን ድዩ? ክንደይ ዓመት ኢኻ? ራብዓይ ዓመት። ራብዓይ ዓመት። ሕጂ ትውድእ? እወ። ዲግሪ ማለት። እወ። እወ። ጽቡቕ። ግርም። በል ክንከይድ ኣብ ቀዳማይ ደረጃ ቁፅሪ 4፣ 6ን 10ን ኣለዋኻ። በቃ 4። 4። ሓራይ፣ እዚኣ ምርጫ እያ። ነቲ ምርጫ ከይረኣኻ እውን ክትምልሳ ትኽእል ኢኻ ኢለ ግምት። ክንንብባ ኢና ብሓባር። ኣጋጣሚ ምሳኻ ትኸይድ ኮይኑ ስማዓኒ እታ ሕቶ። ሃገራዊ ባጤራ ኤርትራ ናቕፋ ኣብ ኣገልግሎት ካብ ዝውዕል ሎም ዓመት መበል ክንደይ ዓመቱ እዩ? ሀ 26፣ ለ 25፣ ሐ 24፣ መ 23። 26። 26። ቆኑዕ መልሲ። ዕለታት ዝክራ፣ ኣብ ስራሕ ድዋዕለሉ? 8። 97። ዓመተ ምህረት 97 እዩ፣ ልክዕ። 8 ሕዳር እዩ ነይሩ። 8 ሕዳር። እዋ። ሓራይ ዮኤል፣ 110 ተዓዊትካ ኣለኻ። ንቐጽል ወይስ ኣኽለና? ንቐጽል። ንቐጽል። ሓራይ ኣብ ካልኣይ ደረጃ ቁፅሪ 3 ተሓቲታ እያ፣ 5 ተሓቲታ እያ፣ 9ን 7ን እውን ተሓቲተን እየን። 7 ኣሎ? ተሓቲታ እያ። 9። 9 ተሓቲታ። ክንደይ ክንደይ ይሃልካኒ? 3፣ 5፣ 7ን 9ን ተሓቲተን እየን። ካልእ ግን ኣለካ ኩሉ። 5 ኣላ ዶ? 5 ተሓቲተ። ዘይተሓተታ ዶ ክነግረካ እሞ? እዋ፣ እዋ። 1፣ 2፣ 4፣ 6፣ 8፣ 10። 8 እሞ። 8። እዚኣ እውን ምስ ቁፅሪ ዝተኣሳሰረት ክትኮነልካ ተስፋ ንገብር። እዋ። ግን ኣይኮነትን። ቸስ ትፃወት ዲኻ? እ? ቸስ ትፃወት ዲኻ? ቸስ ኣይፃወትን። ትፈልጣ ዲኻ ቁሩብ? ጠለባላ። እሞ ምሳ እንድያ እያ ትተኣሳሰር። ፍልይ ዝበለ ፃወታ እዩ ዘሎ ካብ ዳማ። ዳማ ክትፃወት ዲኻ? ዳማ ዳዎ። ናይ ዳማን ናይ ቸዝን ኣፃወታ ፍልይ ዝበለ እዩ፣ ግን በል ዕድልካ ክንሪኣ ኢና እታ ሕቶ። ኣዎ። ካብ መጻወቲታት ቼዝ ብቐጥታዊ መስመር ክንቀሳቐስ ዘይክእል ኣየናይ እዩ? ብቐጥታዊ መስመር ክንቀሳቐስ ዘይክእል? እወ። ንኣብነት ወታደራት ኣለዉ ኣብ ናይ ቼዝ ፀወታ፣ ንግስቲ ኣላ፣ ንጉስ ኣሎ፣ ካስል ኣሎ፣ ገለ ኣለዉ። ሕጂ ክንቀሳቐሱ እንከለዉ ትኺሎም እንቀሳቐሱ እዮም እዞም መስመራት። ሓደ ግን ብቐጥታ መስመር ኣይንቀሳቐስን እዩ፣ ይጠዋወይ እዩ። ሓደ መስመር ሰጊሩ ንየማን ወይ ንፀጋም ገለ ዝኸይድ ኣሎ ሓደ። እንታይ እዩ ዝበሃል? ምርጫ ኣለዋ ድዩ? የብላን። ክነግረካ ፀኒሐ ግን ገለ ገለ ካብኦም ክጠቕሰልካ ፀኒሐ፣ ኩሎም ኣይጠቐስኮምን። ወይ ኣብኡ እውን ጠቒሰ ማለት ኣይኮንኩን። ተፃዋታይ ቼዝ ወይ ድማ ክትርኢ ኣለካ ቼዝ ነዚኣ ክትፈልጣ። እዋይ፣ ነይሮም ከማን ይዓኸ። የለን ኣብ ከባቢኻ ቼዝ ዝፃወት? እንታይ ትገብሩ ኣብ ናይ ዕረፍቲ ግዜኹም? እንታይ ኣለኩም መሕለፊ ግዜ ወይ መዘናግዒ? ኣብ ኮሌጃት ቼዝ ብብዝሒ ትፅበያ ኢኻ? ይፃወት እዮም እንድሕር ኣይረኣናን ኣጋጣሚ። ስኻ ይሓዝካያ ነዋ። ንቕድሚት ዘይከይድ ድሕር ካን ብመስመር ትኸይዱ? እ? ብመስመር ትኸይዱ ዘይከይድ? ኣይሰማዕኻን። ንቕድሚት ትኸይዱ ዘይከይድ ድሕር ካን? ክደግመልካ ዶ ተሓቶ? ካብ መጻወቲታት ቼዝ ብቐጥታዊ መስመር ክንቀሳቐስ ዘይክእል ኣየናይ እዩ? ክዘልል ኣለዎ። ዘሊሉ ንጎኒ ወይ ገለ ጥወ። ኣብ ገለ ዋላ ፊልም ኣላ፣ ኣብ ገለ ሪኢኻ ኣይትፈልጥን ኢኻ። ፈረስ ኤል ሼፕ። እ? ፈረስ ኤል ሼፕ። ፈረስ፣ ቁኑዕ መልሲ። ዳርጋ ተማሂትካ ኣምፂኻ ያው ተሓጋጊዝና ኣላ ክበሃል ይከኣል እያ እዚኣ። ዓራይ ናይ መወዳእታ ናብ ሳልሳይ ደረጃ ንኸይድ ወይስ ኣኽለካ? 330 ኮይኑልካ ኣሎ። ዕድልና ንርኢ። ዕድልካ? እወ፣ ዓራይ ንኸይድ በል። ፅቡቅ ዕድል ምነየልካ። ኣብ ሳልሳይ ደረጃ ሰለስተን ሸውዓተን ትሽዓተን ተሓቲተን እየን። ሓደ፣ ክልተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸሞንተ፣ 10 ኣለካ። ሽዱሽተ፣ ሽዱሽተ ኣላ? ኣላ። ሽዱሽተ ዝእተዋ። ዓራይ፣ ኣጀዋ። በል ታሕቶ ከም ብበልካ ናይ ቀረባ እዋን ታሪክ እዩ እዚ። ታሪክ ክንብሎ እውን ንኽእል ኣይመስለንን። ሕጂ ተዘክሮ ክንብሎ ንኽእል ኢና። ፕሬዚደንት ኢሳያስ ኣፈወርቂ ኣብ ጥሪ 2019 ንመራሕቲ ወያነ "ንምንታይ ኢኹም ንኲናት ትዳለዉ ዘለኹም? ኲናት ኣየድልየኩምን እዩ" ኢሉ ምዕዶ ሓዘል ዘረባ ተዛሪብዎም ነይሩ። ኣበይ ቦታ? ኣብ ምንታይ ኣጋጣሚ? እንታይ እስከ ድገመለይ ሕቶ? ፕሬዚደንት ኢሳያስ ኣፈወርቂ ኣብ ጥሪ 2019፣ ሕጂ ማለት እዩ፣ ንመራሕቲ ወያነ "ንምንታይ ኢኹም ንኲናት ትዳለዉ ዘለኹም? ኲናት ኣየድልየኩምን እዩ" ኢሉ ምዕዶ ሓዘል ዘረባ ተዛሪብዎም ነይሩ። ኣበይ ቦታ? ኣብ ምንታይ ኣጋጣሚ? ይዳለዉ ነይሮም ወያነ። ጥሪ 2019? ጥሪ 2019 እዋ። ኣብ መንጎ ኤርትራን ኢትዮጵያን ስምምዕ ሰላም ኣብ 2018 ተፈሪሙ ሓቀይ? ኣብ ኣስመራ? ኣብ 2018። እዋ። ድሕሪኡ እቲ ምድላው ብወያነ ይቕፅል እዩ ነይሩ ንኲናት። እዋ። ስለዚ ደው ኣብልዎ ዝብል መልእኽቲ እዩ ነይሩ። ኣበይ ቦታ? ኣብ ምኽፋት ዶብ ሑመራ። ቁኑዕ መልሲ። ኣብ ኦም ሓጀር፣ ኣብ ምኽፋት ዶብ ኦም ሓጀር ሑመራ። እዋ። ስለዚ 660 ተዓዊትካ ኣለኻ ዮኤል። ዋ፣ ዋ፣ ዋ። ናይ መወዳእታ ደዋሊ ኣዚና ነመስግነካ። ኣብ ትምህርትኻ ዓወት ንምነየልካ። ተሳትፎኹም ኣይፈለየና። ዝኸበርኩም ተኸታተልቲ ናይ ሕጂ መደብ መልሲ ኣብ መስመር ኣብዚና ክንዛዝም ሚካኤል ገብረ ብርሃን፣ ናርዶስ ኣስራት፣ ዘመን ከምኡ እውን ዩኤል ወጋሕታ ተዓወትቲ ኮይኖም ኣለዉ። ኣዚና ነመስግነኩም። ተሳትፎኹም ኣይፈለየና። ደሓን ቀኒ። ሄሎ፣ መርሓባ፣ ሰላም። ሄሎ።